ሓደ ካብቲ ብዙሕ ኣገልግሎትካ ካብቲ ዝፈልጦ ንቆልዑ ንመንእሰያት ዝምልከት እዩ። ብዛዕባ እዚ ኣብ ልብኻ ዘሎ ጾር ወይ ሓሳብ ገለ እንተ ተካፍለና ደስ ይብለኒ። ደስ ይብለኒ። ብጌጋይ ክጅምር። ኣብ ቆልዑ ኣብ ልበይ ብዙሕ ድሌት ኣሎ። ብፍላይ እቶም ኣብዚ ተወሊዶም ዝዓበዩ ደቅና ወይ ከዓ ብንኣሽቶም ከለዉ ዝመፁ እንግሊዝኛ ቀዳማይ ቋንቋኦም ዝኾነ ንኣምላኽ ክፈልጥዎ፣ ንክርስቶስ ክፈልጡ፣ ምድሓን ክርድኦም፣ ነታ ቤተክርስትያን፣ እታ ትመፅእ ዘላ ቤተክርስትያን ክፀርዋ፣ ካብኦም ካህናት ክወፁ፣ ነቢያት ክወፁ፣ ኣገልገልቲ ክወፁ ድሌተይ። ሓደ ካብቲ ብዙሕ ከየፅናዕኩ ከይፈለጥኩ ከለኹ ከገልግል ከለኹ ዝገበርክዎ ነገር፣ እቲ ናይ ትግርኛ መደብ ንገብር፣ ድሓር ናይ እንግሊሽ መደብ ንገብር ምስቶም ቆልዑ። ብፍላይ ካብ ዕድመ ውስኽ ምስ ኣበሉ 12፣ 13 ምስ ኮኑ ብጊታር ጌርካ ትዝምር፣ ትእክቦም። ካብ ተመክሮይ ምስ ብዙሓት ተፋቒርና መንእሰያት ጽቡቕ ፍቕሪ ጥሪና ተፋቲና። ንዓይ ከም ፓስተሮም ገይሮም ርእዩኒ፣ ኣነ ከዓ ከም በቃ መንፈስ ውሉደይ ገይረ ይሪኦም። ኣብ መወዳእታ ግን ዕድሚኦም ወሲኹ ደቂ 18፣ 19፣ 20 ኮይኖም ወላ ሓደ ጽፍሒ የብልናን። ንሳቶም ክሕዞም ዝኽእል ከገልግሉ ይክእሉ። ኣብቲ ናይ ኤርትራውያን ሽማግለታት ክኾኑ ይክእሉ እዮም። ኣብቲ ናይ ኤርትራውያን ቤተክርስትያን መራሕቲ ክኾኑ ይክእሉ እዮም። ካብኡ ሓሊፎም ከዓ ዓብዪ ስፌር ኦፍ ኢንፍሉወንስ እዩ ዘለዎም ንሳቶም። ንሳቶም ዝመሃርዎ ቤት ትምህርቲ፣ ዝሰርሕዎ ስራሕ፣ ዝኸድዎ ቦታ፣ ዝደዋወልዎ ሰብ ካብ ኩሉ ዓሌታት ናይ ምድሪ ዝመፀ ሰብ እዩ። ሙሉእ ሰዓቶም ምስ ካብ ኩሉ ዓለም ዝመፀ ሰብ እናሕለፍዎ፣ ኣብ ቤተክርስትያን ግና ምስ ንዖም ዝመስል ሰብ ጥራይ እዮም ከሕልፍዎ ጌርናዮም። ሓደ መልእኽቲ ኢና ንሰድድ ዘለና። እቲ ናይ ክርስቶስ ሓሳብ ዓለም ለኻዊ ኣይኮነን ኢና ንብሎም ዘለና። ባህላዊ እዩ ኢና ንብሎም ዘለና። ንሕና ከም ኤርትራውያን ብቋንቋና ኢና ንእከብ ዘለና። ሪዝን ኣሎ መእከቢና። ቋንቋና ትግርኛ ስለ ዝኾነ ኣብ ስደት መፂና በቲ ቋንቋና ወንጌል ክንሰምዖ ንእከብ። ንሳቶም ግን ካልእ ዋላ ሓንቲ ምኽንያት የብሎምን ምስ ካልእ ሰብ ደይእከብሉ። ሓንቲ ምኽንያት ዘላቶም ስለ ስድሮም ኣብቲ ቤተክርስትያን ዝመፁ እዮም ዝመፁ ዘለዉ። ምስ ስድሮም ምኻድ ደየድልየሉ ግዜ ምስ መፀ ግን እቶም ቆልዑ ከዓ ክኸዱ እዮም። ስለምንታይ? ቦታ የለን ክዓብይሉ፣ ክሰፍሕሉ፣ ክልወጥሉ ዝኽእሉ። ድሕሪ ኢለ ኣብ ኣገልግሎተይ ምስ ዘከርክዎ ግን እቲ ዝዓበየ ነገር ከም ፓስተር ክገብሮ ዝኽእል ምስ ኣሜሪካን ቤተክርስትያን ክነገልግል ኣለና። ብሓደ ሓቢርና ክንሰርሕ ኣለና። እቶም ዝዓብዩ ደቅና ንሕና ቅድሚኦም ከድና ደገታት ናይ ኣገልግሎት፣ ደገታት ናይ ኣምልኾ፣ ደገታት ናይ ምግልጋል ንቤተክርስትያን ኣብቲ ኣሜሪካውያን ቤተክርስትያናት ከድና ክንከፍተሎም ኣለና። ኣቐዲምና ከድና ሽዑ ነረድኦም። ቤተክርስትያን ዓለም ለኻዊት እያ። ኣምላኽ ኣብዚ ንነብሮ ዘለና ሃገር ብዙሓት ህዝቢ ካብ ኩሉ ዓለም ኣምፂኡ ኣሎ። ካብዚ ኩሉ ዓለም መፂኦም ዘለዉ ህዝብታት ስራሕ ክሰርሑን ክመሃሩን ጥራይ ኣይኮኑን ንኣሜሪካ ኣምላኽ ኣናቓኒቕዎም ዘሎ። ወንጌል ናይ ክርስቶስ ክሰምዑ እሞ ክድሕኑ እዮም። ንስኹም ቋንቋኦም ኣለኩም፣ ፍልጠቶም ኣለኩም። ኣብዚ ኾንኩም ኣገልግሉ። ንኩሉ ህዝቢ ፀውዕዎ፣ ንኩሉ ዓሌት፣ ንኩሉ ሕብሪ። እዚአን ዓይነት ደገታት ኣቐዲምና ከድና እንተዘይከፊትናሎም፣ ዝኾነ ዓይነት ለውጢ ጌርና ቤተክርስትያናትና ነቲ ዕቤት ናይ ህይወቶምን ናይ ኣገልግሎቶምን ነታ ትመፅእ ዘላ ቤተክርስትያን ክሕዝዋ ግን ኣይክእሉን እዮም። ናይ ኤርትራውያን ቤተክርስትያን ድሕሪ 20 ዓመት ኣብ ኣሜሪካ ኣይክህሉን እዩ። ከም ራእይ ደይኮንኩስ ጅስት ኣብቲ ስታቲስቲክስ እየ ዝዛረብ ዘለኹ። ኣምላኽ ረዲኡ ድሕና ኣብ ኣፍሪቃ ሰላም ኮይኑ እቲ ተሰዲዱ መፂኡ ዘሎ ህዝብና ከዓ ገሊኡ ናብ ዓዱ ድሕን ተመሊሱ፣ ገሊኡ ከዓ ኣብዚ ድሕን ከይዱ። እቲ ኣብ ሃገርና ዘሎ ህዝቢ ከዓ ኣብ ሓደ ግዜ ሲ ካብ ዓዱ ምውፃእ የድልዮን ክኸውን ይኽእል እዩ። ከምኡ ምስ ኮነ እታ ቤተክርስትያን ዘሎ ናይ ኤርትራውያን ቤተክርስትያን ጠጠው ክብል እዩ፣ ኣየድልን እዩ። ሽዑ መን ይቐፅል? እቶም ደቅና እንታይ ይኾኑ? እቶም ደቅና ሕጂ እዩ ግዜ ከለና ኣቐዲምና ከድና ኣብ ደገታት ናይ ኣገልግሎት ኣብቶም ኣሜሪካን ዘለዋን ቤተክርስትያናት ክንከፍተሎም። ብምንታይ ኢና ነተግብሮ? ገለገለ ስድራ ቤታት ኣለዉ ኣብ ገለ ቤተክርስትያናት ሪኦም በቃ ደቂ ኣይመሃሩን እዮም ኣብዚ፣ ናብቲ ናይ ኣሜሪካን ሒዘዮም ክኸይድ እየ፣ ኣነ ብጣዕሚ ናብቲ ናይ ኤርትራውያን ክኸይድ ኣብዚ ክገድፎም እዮም። ፅቡቕ ኣሰራርሓ ኣይኮነን። ገለገለ ኤርትራውያን ደቀይ ምስ ካልእ ዓሌት ኮይኖም ኣየምልኹን እዮም፣ ስለዚ ወላ ሓደ ካልእ ዓሌቱ ኣብዚ ቤተክርስትያን ኣይመፅእን እዩ። እዚ ከዓ ሓጢኣታዊ ባህሪ እዩ። ከመይ? ቋንቋ ድሕን ደይከልኪልዎ ንኻልእ ዓሌት ንሕና ምኽልካል ምስ ደቅና ኮይኖም ምምላኽ፣ ብምንታይ እሞ ክገልፆ እየ? ግብሪ ብልያል እዩ፣ ናይ ሰይጣን ባህሪ እዩ። ማርቲን ሉተር ኪንግ ጁኒየር፣ ሓደ ሓደ ካብቲ ዝበሎ፣ "The most segregated hour in America is 11 a.m. on Sunday" እዩ ኢሉ። 60 ዓመት ይገብር። ነቲ ጸለምቲ በይኖም እዮም ዘምልኹ፣ ቻይናውያን በይኖም እዮም ዘምልኹ፣ ጻዕዱ በይኖም እዮም ዘምልኹ። ኣምላኽ ረዲእዎ እቲ ሃገር ተሰጋጊሩ፣ ኩሉ ዓሌት ብሓደ ከምልኸሉ ዝኽእል ግዜ መጺኡ። ሕጂ ንሕና ከም ህዝቢ ፈላለይቲ ክንከውን ኣይግባእን። እቲ ናትና ሓሳብ እንታይ እዩ? ደቀይ ካብ ካልእ ዓሌት ክሕልዎም እዩ። ግን ኣብ ትምህርቲ እንድዮም ዝውዕሉ ዘለዉ፣ ስራሕ እንድዮም ዝውዕሉ ዘለዉ። እቲ ኣብ ዓለም ዝግበር ዘሎ ኩሉ ክፉእ ይኹን ጽቡቕ ሲ ልዕሊ እቲ ስድራ ቤት እዮም ዝፈልጥዎ እቶም ቆልዑ። ስለዚ ከመይ ጌርና ደኣ ክንሰርሕ ኣለና? ሚድየም ግራውንድ ክንረክብ ኣለና። እቲ ሓደ ኤክስትሪም እንታይ እዩ? ደቀይ ክወስዶም እየ፣ ኣብ ናይ ኣሜሪካ ከገልግል እየ፣ ባዕሉ ፈልጥ ናይ ኤርትራውያን ምባል። እቲ ሓደ ኤክስትሪም ከኣ ኣብዛ ቤተክርስትያነይ ደቀይ፣ ደቅና በይኖም ጥራይ እዮም ዝብልኹ እምበር ካልእ ዓሌት ኣይመጽእን እዩ። እዚ ክልተ ኤክስትሪም ጌጋ እዩ። እቲ ማእከላይ ኤክስትሪም፣ እቲ ማእከላይ ግራውንድ እንታይ እዩ? ተን ናይ ኤርትራውያን ቤተክርስትያናትና ይውሓዳ ይብዝሓ፣ ብጽሑፍ ራእየን ኣቐሚጠን፣ ምምሕዳራተን ኣነጺረን፣ መን እዩ ዘመሓድር ኣፍሊጠን፣ ምስ ሓንቲ ኣብቲ ከባቢአን ደላ ናይ ኣሜሪካውያን ቤተክርስትያን፣ ብፍላይ ከኣ ንእስ ዝበለት ቤተክርስትያን ሓቢረን ንኽሰርሓ እዩ። ኣብቲ ኣሰራርሓ ብጽሑፍ ምስማዕ መጽእ። ንሕና ኣብ ጎንኹም ኮይንና ክነገልግል ኢና። ንሕና ደቅና ኣብዚ ስለ ዝዓበዩ ምሳኹም ኮይኖም ክግልገሉ፣ ኣባኹም ደገ ክህሉ፣ ኣባኹም ኣፍ ደገ ክረኽቡ ንደሊ። ንሕና ኸኣ እቲ ግቡእና ክንገብር ኢና። ካብ ዕሽርና 20% ናይታ ቤተክርስትያን ኣታዊ ናብቲ ናትኩም ኣታዊ ክኣቱ እዩ። 30% ናብቲ ናትኩም ክኣቱ እዩ። ምኽንያቱ እቲ ገንዘብ ንኸፍሎም ኣይኮንናን ዘለና። ግና እንታይ እዩ እቲ ስምምዕና ሲ በእምሮ ጥራይ ዘይኮነ ብልቢ እንከላይ ክኸውን፣ ብህያባት ከኣ ክኸውን። ድሓር ምስቲ ፓስተር ናይቲ ቤተክርስትያን፣ ምስ ኣመሓዳርቲ ናይቲ ቤተክርስትያን እንዳተዘራረብና፣ ደቅና እንታይ ይመሃሩ ኣለዉ፣ ኣብቲ ናይ እንግሊሽ መደብ እንታይ ደገ ተኸፊትሎም ኣሎ ከገልግሉ እናጽናዕና፣ እቶም ደቅና ነቲ ማሕበር ናይ ኣሜሪካውያን ዓብዪ በረኸት እዮም። ምኽንያቱ ኣብ ክልተ ዓሌታትን ህዝብን ክቕመጡ ዝኽእሉ ህዝቢ እዮም ድመጽዎም ዘለዉ። ብዙሕ ፍልጠት ዘለዎም ቆልዑ ኢና ነዕቢ ዘለና፣ ኣምላኽ ይመስገን። ንዕኦም በረኸት እዮም፣ ንዓና ኸኣ እቲኣቶም በረኸት እዮም። እቲ ካልኣይ መገዲ ምስኡ ተታሒዙ ክንጥቀመሉ ዘለና ድማ፣ ነቲ ማሕበራትና ከነረድኦ ክንምህሮ። ደቅና ነቲ ናይ ኤርትራውያን ቤተክርስትያን ኣይቅጽልዎን እዮም። ኣይቅጽልዎን እዮም። ምኽንያቱ ሓንቲ ወይ ክልተ ቤተክርስትያናት ናይ ሓበሻ ኣብ መንጎ ኢትዮጵያውያን ኤርትራውያን ጥራይ እዩ ኣብ ሙሉእ ኣሜሪካ ሓደ ዓሌት ህዝቢ ሒዙ ጥራይ ብዝሕ ዝበለ ቁጽሪ ኮይኑ ደገልግል ዘሎ። ኣብ ሓደ ግዜ ኸኣ ክብቅዕ እዩ ወይ ከኣ ክቕየር እዩ። ምኽንያቱ ኣብ ስደት መጺና ዘለና ንብዙሓት ዓሌት በረኸት ንኽንከውን እምበር ንህዝብና ጥራይ ኣይኮናን። ደቅና እሞ ኸኣ ኣጸቢቖም። ያ። ዳዊት ሓወይ፣ ሕጂ ኣብዚ ናትኩም ቤተክርስትያን ዶ ክንመጽእ? የስ። ንቆልዑ ዝግበረሎም ነገር እንታይ ኣሎ? ናትኩም እንታይ ፍልይ ድብል? ናይ እንግሊዝን ናይ ትግርኛን ኣለኩም ፕሮግራም። ኣሜሪካን ቸርች ኣሎ፣ ናይ ኤርትራውያን ቸርች እውን ኣሎ። ሕጂ ኣብዚ ብለንድ ጌርኩም ክልቲኦም ቆልዑን ብሓንሳብ እዮም ዘለዉ። እንታይ ይግበረሎም ብቸርች ደረጃ? ኣነ ሓደ ካብቲ መሰረታዊ ዝብሎ ነገር ነቶም ቆልዑ ዘድልየና ነገር ቀዳማይ ታሪኽ ናይ መጽሓፍ ቅዱስ ንኽፈልጡ እዩ። መብዛሕትኦም ደቅና ኣይኮነን፣ እቶም ዓበይቲ ክርስትያናት ኣብ ቤተክርስትያናት መብዛሕትኡ ግዜ ብዕድመ ዝዓበና፣ ንጹር ዝኾነ ምርዳእ ናይ ታሪኽ ናይ መጽሓፍ ቅዱስ ወይ ከዓ ሲኮንስ ስቶሪ ናይ ባይብል የብልና። ሓደ ግዜ ሰብ ብዛዕባ ሙሴ ይፈልጥ እዩ፣ ብዛዕባ ኣብርሃም ግን ኣይፈልጥን እዩ። ያዕቆብ ወዲ መን ከም ዝኾነ ኣይፈልጥን እዩ። እዚኦም ታሪኽ ናይ መጽሓፍ ቅዱስ ኣብ ብሉይ ኪዳን ዘሎ ታሪኽ ነቲ ምርዳእ ናይ ክርስትናና ኣዝዩ መሰረታዊ እዩ። ብዘይ ብኡ ክርስትና ጉጉይ ገይሩ ስለ ዝርዳእና ኣዝና ኣሸገርቲ ሰባት ኢና ንኸውን። እቲ ኩሉ ዝተጻሕፈ ህይወት ንኽህበና እዩ ተጻሒፉ እንዲ ኢሉ ዮሃንስ። ስለዚ እንታይ ኢና ነተኩር ነቶም ደቅና፣ ነቶም ናእሽቱ? ኩለን ተን ታሪኽ ናይ መጽሓፍ ቅዱስ ብግቡእ ክፈልጥወን። ዮሴፍ እንታይ ገይሩ? ዳዊት እንታይ ገይሩ? ሙሴ መን እዩ? ኣንባቆም መን እዩ? ሃጌ መን እዩ? ነቢ ናሆም መን እዩ? ሰብ ዝዓሞቐ መሰረት ነብሲ ወከፍ ሰብ ቆልዓ ግቡእ ክፈልጡ። ንዓበይ ክኸዱ ምስ ጀመሩ፣ ተሳታፍነት ኣብቲ ቤተክርስትያን ክህልዎም። ንኣብነት ሙዚቃ ንምህሮም ኣብቲ ናይ ኣሜሪካውያን ቤተክርስትያን ከይዶም ሙዚቃ ይሃርሙ ወይ ብጸሎት መርሑ ወይ ኣብቲ ዝተፈላለየ ኢቨንት ናይቲ ቤተክርስትያን ይሳተፉ፣ የገልግሉ። ቁርቲ ዕብይ ምስ በሉ 18፣ 19 ዩኒቨርሲቲ ክኸዱ ምስ ጀመሩ ግና ኮፍ ኢልና ተዘራሪብና ናበይ ቤተክርስትያን ክትከይድ ትደሊ ምባል እዩ። ሓደ ግዜ ግድን ናብቲ ናትና ቤተክርስትያን ክምለሱ የብሎም። የዕቢና ናትና ሓላፍነት ወዲእና ኢና። ድሕር ቦታ ኣለና እሞ እሶም ከገልግሉሉ ዝኽእሉ ስፍራ ድሕና ኣለና፣ ንዕድም ነገልግል። 45 ደቂቕ ሰዓት ካብቲ ቤተክርስትያንና ድሕር ንቕመጡ ኮይኖም እቶም ቆልዑ ግን ኣብ ጥቓ ገዝኦም ቤተክርስትያን ንደልየሎም። ከተገልግል ትደሊ ዶ? እዚ ጽቡቕ ቤተክርስትያን ረኺበ ኣለኹ፣ ነቲ ፓስተር ከላልየኪ እየ፣ ኮፍ ኢለ ምሳኺ ከጻላልየኪ እየ፣ ኣብኡ ኮንኩም ኣገልግሉ። ኣምላኽ ፍቑራትን ልኡኻትን እዩ ገይርና። እታ ቤተክርስትያን ተፍቅር፣ ሓደ ሓደ ግዜ ትዕቅብ፣ ሓደ ሓደ ግዜ ግን ትሰድድ እያ። ሕጂ እቲ ምልኣኽ ክንብሎ ከለና ከምዚ ንኤርትራ ከይዱ ዘገልግል ሰብ ምፍራይ ጥራይ ኣይኮነን። ካብቲ ቤተክርስትያንና ውፅእ ኢሉስ ዋላ 8 ማይል ድሕር ከገልግል ጀሚሩ ደዕበናዮ ውሉድና ስዒርና ኢና ንሕና። ኣምላኽ ከቢሩ እዩ። ገሊኣቶም ግን ደገ ረከበና። ገለ ካብቶም መንእሰያትና ኣብቲ ናትና ዙርያ ዝዓበዩ፣ እቲ ናይ ኣገልግሎት ፃውዒቶም ምስ ፈለጡ ብምኽሪ ብጸሎት ናብ ክርስቲያን ዩኒቨርሲቲስ ከጽንዑ፣ ስነ መለኮታዊ ትምህርቲ ከጽንዑ፣ ኣገልግሎት ከጽንዑ ምትብባዕ። ምስ እቲ ዓይነት ጸጋ ምስ ተቐቢሎሞ እሞ ምስ ተማሃርዎ እሞ ምስ ተመረቑ ነቲ ኣገልግሎት ደገ ዝኽፈተሉ ቦታታት ከዓ ምንዳይ። ናባና ግድን ተመሊሶም ኣይኮኑን ከገልግሉ ዘለዎም። ብዕላምኡ ኸዓ ናይ ኤርትራውያን ናይ እንግሊሽ ኣገልግሎት ምግባር ጠጠው ኣቢልናዮ። ናይ ኤርትራውያን ናይ እንግሊሽ ኣገልግሎት ምግባር ስእልካ ተደጋጊምካ ኣብ ርእስኻ ሰንስ ከማን ኣይበካን እዩ። ኤርትራውያን ትግርኛ ኢና ንዛረብ፣ ኩናማ ኢና ንዛረብ፣ ትግረ ኢና ንዛረብ፣ ብሌን ኢና ንዛረብ፣ እንግሊሽ ኣይንዛረብ ኢና ኤርትራውያን። ስደት ስለ ዝኾነና ኢና ንዛረቦ ዘለና። ሽም ወላ ክርኢ ከለኹ ኤሪትሪያን ኢንግሊሽ ሚኒስትሪ። ስለምንታይ? ስለምንታይ እዮም እቶም ደቅና ምስ ኣሜሪካውያን ደየምልኹ? ስለምንታይ እዮም ንኻልእ ዓሌት ደይበጽሑ? እቲ ናይ ትግርኛ ቤተክርስትያናትና ከይተረፈ ሃገራዊ ፍልይ ምባሉ ብዙሕ ከማና ቋንቋ ክዛረብ ዝኽእል ሰብ ክዓግቶ ክእል እዩ። ነቶም ደቅና ግን ዓቢ ነገር እዩ። ኣምላኽ ይመስገን ባህሊ ከም ኤርትራውያን ከም ኢትዮጵያውያን ጽቡቕ ባህሊ ገይሩ ኣምላኽ ዝዓደለና ባህሊ ኣሎ። ብኡ ደዓበዩ ደቂ ኣለውና። ስነ ስርዓት ዘለዎም ብዙሓት ደቂ ኣለውና። ኣብ ክልተ ዓለም ክነብሩ ዝኽእሉ ደቂ ኣለውና። ነዚ ኣብዚ ሃገር ዘሎ ህዝቢ ዓቢ በረኸት እዮም። ዓቢ ምርዳእ እዩ ዘለዎም። ሰፊሕ ኣእምሮ እዩ ዘለዎም። ኣብታ ናትና ቆፎ ድሕን ሒዝናዮም እቲ ኣምላኽ ብኦም ገይሩ ክገብሮ ዝደሊ ዘሎ ነገር ንዓግቶ ኣለና። ስለዚ ተን ኦርደር ቆልዓ ግቡእ ታሪኽ ክመሃር፣ ዕብይ ምስ በለ ኣብቲ ስራሕ ናይ ቤተክርስትያናት ክሳተፍ፣ ሃይ ስኩል ምስ ወደአ ነቲ መንእሰይ ነታ መንእሰይ ኣብ ቤተክርስትያን ክትከይድ ትደሊ ኢልካ ምሕታት። ኩሉ ግዜ ድመፀ ሰብ ንሰድድ፣ ኣብ ካልእ ከገልግል ዝግብኦ ሰብ ንደፍእ ነባራትዕ። እታ ማሕበሩ ስለ ንሕና ደሃብና ኣይትደክምን እያ። ንሕና እውን ቤተክርስትያናትና ሰብ ደይብለን ኮይነን ድሕን ዓፂናየን ናይ የሱስ ቤተክርስትያን ንዘለኣለም ክትነብር እያ። ንሕና ቤተክርስትያናትና ማዕፆና ስለ ዝኸፈትናስ ነታ ናይ ክርስቶስ ቤተክርስትያን ኣይንሕልዋ ኢና ዘለና። እምበሽ ንሕና ኢና ብኣሞር ንባረኽ ዘለና። ኩሎም ኣባላትና ሰዲድና ኣብ ጎይታ ኣጽኒዕና ኣገልገልቲ ናይ ኩሎም ቤተክርስትያናት እንተገበርናዮም እሞ ኩሉ ሰብ ተኸይዱ የሱስ ከቢሩ ቤተክርስትያን ንዘለኣለም እያ ትነብር። ዳዊቶም ሓወይ፣ ብሓቂ ከምዚ ኢልካ ግዜ ሂብካና ብጣዕሚ ደስ ዝብል ነገራት ካባኻ ስለ ዝወሰድና፣ ተስፋ ገብር ስቕ ኢልና ሰማዕቲ ጥራይ ዘይኮነስ ናይ ሓቂ ገለ ነገር ካብ ወሲድናስ ቤተክርስትያንናስ እዚኣ እንተተፀብቕ፣ ኣብዚኣስ ከምዚኣ እንተነመሓይሽ፣ እቶም ኣገልገልቲ ድማ ኣብዚኣስ ከምዚኣ ለውጢ ተንገብር ክንብል እግዚኣብሔር ኣምላኽ ብርኽ ከብልካ። ኣሜን። ስለ ዝሃብካና ግዜ ኣይነው ብዙሕ ነገር ዝዕየለካ። ሕጂ እውን ስሙ ብሩኽ ይኹን። ከማኻ ዓይነት ሓወ ስለ ዘለኒ፣ ኣምላኽ ይመስገን። ኣገልግሎትካ ደስ ይብለኒ፣ ይፈትዎ። ቀጽል፣ በርትዕ። ዝያዳ ድማ እናጸበቐ እናጸበቐ እናበዝሐ ከም ዝኸደልካ ርግጸኛ እየ። ተባረኽ። ኣሜን።